ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ፍቱዋት ተኸታተልቲ መደባትና ከመይ ትቕንዩ? ነቕርበልኩም መደባት ከመይ ኣሎ? ብትሕዝቶታትና ዕጉባት ክትኮኑ ከም ወትሩ ተስፋና ሙሉእ እዩ። ኣብ ዝሓለፈ ፈነውና ሻብዓይ ክፋል ኣብ ሓቀኛ ዛንታ ዝተመርኮሰት ሓልዮት ልቦለዳዊት ዛንታ ኣቕሪብናልኩም ነርና። ኣብ ናይ ሎሚ ትሕዝቶና እውን ሻምናይ ክፋል ኢና ሒዝናልኩም ቀሪብና ዘለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ ሻብዓይ ክፋል ኣብ ሓቀኛ ዛንታ ዝተመርኮሰት ሓልዮት ልቦለዳዊት ዛንታ ሳይሞንን ሄኖስን ኣብ ዝተራኸብሉ፣ ሄኖስ ኩሉ እቲ ካውንስለር ሳራ ብዛዕባ ሶፍያ ዝበልኦ ሶፍያ ዘኽታም ምዃና ንዓርኩ ከም ዘዕለሎን፣ እንተኾነ ካልእ እውን ንሱ ዘይበጽሖ ጸገም ክህልዋ ከም ዝኽእል ጥርጣረ ከም ዘለዎ ከም ዝነገሮን፣ ሄኖስ ሶፍያ ፕሮጀክት በይና ሰሪሓ ብምርካባ ኣዝዩ ነዲሩ ከም ዝተዛረባን፣ ሶፍያ ግን ንዘረብኡ ብዙሕ ግምት ከይሃበት ገዲፋቶ ከም ዝኸደትን፣ ካውንስለር ሳራን ሶፍያን ብኹነታት ሶፍያ ከም ዝተዘራረባን፣ ኣብ መወዳእታ ድማ ካውንስለር ሳራ ሕድገት ክትገብርን ንሄኖስ ድማ ቀሪባ ጸገማ ከተዕልሎ ከም ዝመዓደኣን ኢና ተኸታቲልና ነርና። ሻምናይ ክፋል ኣብ ሓቀኛ ፍጻሜ ዝተመርኮሰት ሓልዮት ልቦለዳዊት ዛንታ ትቕጽል። ግዜ ዕረፍቲ ኣብ ቤት ትምህርቲ። ምንቅስቓስ ተማሃሮ ንቐጽሪ እቲ ቤት ትምህርቲ ግርማ ሂቡ፣ ንደቓይቕ ካልእ ምስሊ ከም ዝሕዝ ገይርዎ ነበረ። ኩሎም ተማሃሮ ኣብ ነንበይኑ ንጥፈታት ተጸሚዶም ጉዳዮም ኣብ ምስልሳል ነበሩ። ሄኖስ እውን ንሶፍያ ክደልያ ብምባል ኣብታ ክትርከበሉ ትኽእል እያ ዝበሎ ቦታታት ሃሰው ኣብ ምባል ነበረ። ምስ ብዝሒ ምንቅስቓስ ናይ ተማሃሮ ግዲ ኮይኑ ግና ብቐሊሉ ክረኽባ ኣይከኣለን። ንዙርያ እታ ቤት ትምህርቲ በጺሕዎ ከብቅዕ ብዘይ ፍረ ክተርፍ ኣይተዋሕጠሉን። ርብሽ እውን በለ። ዕድለይ ድዩ ኣብ ዝብል ምጉት ተሸሚሙ ድማ ርእሱ ነቕነቐ። ኣብ ከምዚ ኩነታት እንከሎ ግና ንዝጸንሖ ኩነት ናብ ንቡር መሊሱ ዘህድእ ሓደ ክስተት ኣጋጠመ። ሶፍያ በንጻርቲ ንሱ ዝነበሮ መንገዲ ናብኡ ገጻ ክትመጽእ ረኣያ። ንእለቱ ድማ መንፈሱ ክሕደስ ተፈለጦ። ሶፍያ ስሙ ብምጥቃስ ልዝብ ኢላ ተዳህየቶ። ኣብ መንፈሳ ዝነበረ ስምዒት ፍሱህን ፈኲስን ንኸተዕልላ ዘተባብዕን ሓድሽ ምስሊ ነበሮ። መርሓባ ሶፍያ ዓባይ ሰብ፣ ከመይ? ተስፋ ዝረኸበ ኢዱ ንሰላምታ ሰዲዱ ኣዒንቱ ናብ ገጻ ለኣኸ። ገጻ ምርኣይ ድሒሩ ንዝመጽእ እንተታት ዝምልስ መንገዲ እዩ ይብል ነበረ። ሄኖስ ዓጸፌታ መለሰት። ነገራት እናመዛዘነት እያ ትኸይድ ነይራ። ንሕሉፍ ህይወታ ዝድብስን ኣብ ህይወት ሓደ ምዕራፍ ዝግንጽልን ባይታ እያ ትኸፍት ነይራ። ኣይኣምንን እየ፣ በለ ተገሪሙ። ኣብ ሶፍያ ዝረኣዮ ሃንደበታዊ ለውጢ ኣገረሞ። ንኽኣምን እውን ኣጸገሞ። ኢሂ፣ ነየናይ ኢኻ? ልቡ ንምርካብ ድሙቕ ክምስታ ፈነወት። ኣንቲ ሶፍያ፣ ክሳብ እዛ ትማል ኣነ ንስኽን ከመይ ከም ዝነበርና ትዝክርዮ ዶ? ናብ ሕሉፍ ዝመልስ ሕቶ ሓተታ። እንታይ ከም እትብል ክሰምዓ ደልዩ ነበረ። ኣብዚ መዳይ ክትሕሱ ድያ ሓቂ ክትዛረብ ዘገደሶ ይመስል። ይዝክሮን ፈረቓን እምበር፣ እንታይ ኢኻ ክትብል ደሊኻ? ዝተሓተተቶ ድሕሪ ምምላስ፣ ንሳ እውን ብጊድኣ እንታይ ክብል ከም ዝደለየ ነገረቶ። ነዛ ሰላም ክትኣብኒ፣ ከተዋርድኒ፣ ክትዘጉኒ፣ ንስኺ እንታይ ዘይትገብሪ ጓለይ? ከም ዝተገረመ ብስምዒት ርእሱ ነቕነቐ። እሞኸ ሕጂ ከመይ ረኺብካኒ? ስምዒት ዝቐትል ክምስታ ቀጸለት። ንሕሉፍ ብኽምስታ ክትድብሶ ዝደለየት ትመስል። ኦይ፣ ንዕኡስ ኣይትዘክርዮ ደኣ። ሕሉፍ ስለ ዝተራእዮ ብስምዒት ኣእዳዉ ወዛወዘ። ክሓተኪ እንዶ ሶፍያ፣ ካብ ምንታይ ግና ክሳብ ክንድዚ ጠባይ ዝቐየረኪ ምኽንያት? ካብ ነዊሕ ክምለሰሉ ዝደለየ ዝነበረ ሕቶ ፈነወ። እንታይ ኢላ ከም ትምልሰሉ እውን ተሃንጠየ። ብሓቂ ክትፈልጦ ደሊኻ? ቅድሚ ምምላሳ ክምስታኣ ቀጺላ ሓተተት። ማዕረ ክንደይ ህንጡይ ምህላዉ ምፍላጥ ኣገደሳ። ፍቓደኛ እንተኾንኪ ደኣ እወ። ህንጡይነቱ ከርኢ ዝደለየ ክመስል ተወሪሙ ድሌቱ ነገረ። ዝኾነ ምኽንያት ከየምጸት ክትነግሮ ደለየ። ሃንቀው እውን በላ። ክነግረካ ይኽእል እየ። ጸገም ዘለዎ ወይ ክሕባእ ስለ ዝደለኹ እውን ቆናጪለ ዝነግረካ ምኽንያት የብለይን። ቅድሚ ምንጋረይ ግና ካባኻ ዝደልዮ ኣሎኒ። ኣዒንታ ናብ ኣዒንቱ ለኣኸት። ኣዒንቱ ምርኣያ ድሕሪ ምንጋራ ንዝህልዎ ኩነት ንምፍላጥ ዝሕግዝ ክኾነላ ደለየት። እንታይ ንሱ? ድሒራ ብዘምጽኣቶ ሓሳብ ጌር ስለ ዝበሎ፣ ሓሳባታ ክፈልጥ ክሓትት ነይርዎ። ድሕሪ ክንደይ ዝረኸቦ ናይ ተስፋ ባና ጭልምልም ከየብሎ ክጥንቀቕ ኣለዎ። ድልውነትካ ከረጋግጽ ኣለኒ። ክምስ ኢላ ከም ዘይጸንሐት ዕትብ በለት። ሓንሳብ ካብ ቀረበቶ፣ ዘየለ ሪኣ ካብ እትኸልኦ፣ ዕትብ ኢላ እቲ ዘሎ ከተፍልጦ እሞ፣ ኣብ ምውሳን ድማ ናቱ ግደ ከም ዝኾነ ክትነግሮ ድሌት ነበራ። ናይ ምንታይ ድልውነት? ሃንደበት ስለ ዝኾኖ ድንግርግር በሎ። መታን ከይትነግሮ ትሃድም ዘላ እውን መሰሎ። ብዝቐደመ ተደፋፊኡ ምእማን ከይስእና ክሳብ ዝብል እውን ተጠራጠረ። ድሕሪ ምስማዕካ ዘሎ ድልውነት፣ እቲ ዘሎ ክህሉ ዝበለቶ እዩ። እ? ነብሱ ስሕብ ኣበለ። እንታይ እዩ? ክትነግርኒ ትኽእሊ? ፍርሒ ገቲኡ ትብሎ ንምስማዕ እውን ተዳለወ። ምንጋርሲ ክነግረካ እንዴም፣ ግን ፍርሕን ሽቑረራን ኣለኒ። ኩነታቱን ስምዒቱን ትርኢ ብምንባራ፣ ድሕሪ ምስምዑ ዝህሉ ኩነት ትግምግም ነበረት። ኣባይ ማለት ድዩ? ክፈራረቕ ተፈለጦ። ኩነታቱ ሪኣ ትዛረቦ ዝነበረት እውን መሰሎ። ከምኡ ክኸውን ከም ዝኽእል እውን ኣብ ነብሱ እትዩ ክፈልጥ ክኢሉ ነበረ። እወ ባኻ። ኣሕጺራ ከም ዝርድኦ ጌራ መለሰትሉ። ምኽንያቱ ድሕሪ ምንጋረይ ዝህልወካ ኩነት ስለ ዝተረድኣኒ። ገና ኣብ ምጥርጣር ነበረት። ኣብ ስምዒታቱ ትርእዮ ዝነበረት ምቅይያር ምስሊ ኣየቕሰናን። ኣብቲ ህሞት ዝያዳ ካልእ እዋን ደገፍ ትደሊ እኳ እንተነበረት፣ ህሉው ኩነታት ግና ካልእ ሳዕቤን ሒዙላ ከይመጽእ ኣፍርሓ። ቅድሚ ምንጋርኪ ማዕረ ክንድዚ ካብ ተሸቑረርኪ ደኣ፣ ደሓርኪ እንታይ ኢኺ ክትኮኒ? ንሱ እውን ነክፈረክ ክትብል ዘገደዳ ምኽንያት ዋላ እኳ እንተነገረቶ፣ ቅልጥፍ ኢሉ ክኣምነላ ከም ዘይኮነ ይርድኦ ነበረ። እዚ ካባይ ክትሰምዖ ትጽበዮ ዘለኻ ጉዳይ ኣዝዩ ከቢድ እዩ። ስለዚ ቅድሚ ምንጋረይ ዝህልወካ ስምዒት ክግምግም ኣለኒ መስለኒ። ኣነ እውን ዝጸልኦ ኣይኮንኩን፣ ግን ንኽልቴና ማዕረ ክንደይ ከም ዘኽስበና ወይ ከም ዝሃስየና ንምፍላጡ ግዜኡ ዝኣኸለ መስለኒ። ኢሂ ሶፍያ፣ ተጋግየ ድየ? በለ እንታይ ከም እትብል ንምስማዕ። ዘረባኻ ርዱእ እዩ። ግዳ ከመዛዝንን ክግምግምን ስለ ዘለኒ ንሎሚ ክነግረካን እየ። ትርር ኢላ ኣፍለጠቶ። ካብኡ ንላዕሊ ክትከይድ እውን ኣይደለየትን። ከይፈተወ ዝንገር ነገር ክህሉ ኣይደለየትን። ስለምንታይ? ክበርሃሉ ደለየ። ክትነግሮ ተበጊሳ ከተብቅዕ ንድሕሪት ክመልሳ ዘኽኣላ ኣንደበት ገረሞ። ከተሓሳስቦ እውን ጀመረ። ኣባኻ ዝህሉ ኩነት፣ ስምዒት፣ ቅሩብነት ከረጋግጽ ስለ ዘለኒ እኮ እየ። ዘየንገራ ምኽንያት ግልጺ ብምግባር ብወገኑ ንዝህሉ ዓጸፌታ መልሰ ግብሪ ንምስማዕ ተዳለወት። እምቧእ! ኢሉ ዕዝም በለ። ብድሕሪኡ ዝመጽእ ሓሳባት ኣገዳስነቱ ኣይተራእዮን። ውሒጥዎም ትም ክብል ከም ዝሓይሽ ደምዲሙ ድማ ቀው ኢሉ ጠመታ። ካውንስለር ሳራ፣ ከመይ ቀኒኽን? መምህር ዮናስ ቅድሚ ናብ ጉዳዮም ምእታዎም ሰላምታ ለገሱ። ደሓን ኢና መምህረይ፣ ንስኹም ከ? ኩነታቶም ኣጣየቓ። ጽቡቕ፣ እንታይ እሞ ክንሰምዓክን? መምጽኢ ጉዳየን ኣብ ምጥላል ኣተዉ። ብዛዕባ ኩነታት ሶፍያ ክጥይቐኩም ደልየ። ሶፍያ ጓለይ ከመይ ኣላ? ቀንዲ መምጽኢአን ጉዳይ ጓለን ምዃኑ ነገራ። ዝገርመክን ምስቲ ዘዕለልክናና ኩነታት ኣዛሚደ ክርእዮ እንከለኹ ኣዝዩ ዝምስገን ጠባይን ኣካይዳን እዩ ዘለዋ። ዝገርመክን መንፈዓታ ከኣ እሞ ብኹነታታ ዝጽሎ ኣይኮነን። ዘለዎም ዕጉብነት ይገልጹ ነበሩ። ጽቡቕ እምበር መምህር፣ ብዛዕባ እዚ ዝቐርባ ዘሎ ወዲኸ ማለት ኣፍልጦ ኣለኩም ዶ? ከም ተመሃራይኩም መጠን እንታይ ክትብሉኒ ትኽእሉ? ኣብ ርእሲኡ ንጹር ዝኾነ ኣረኣእያን ጠመተን እኳ እንተነበረን፣ ጌጋ ስእሊ መታን ከይህልወን ንመምህር ይውከሳ ነበራ። ዝገርመክን ካብቶም ኣዝዮም ንፉዓትን ምስጉናትን ተማሃሮና እዩ። ካብ ኩሉ ድማ ኣኽባሪ ሰብ እዩ። ምስክሮም ይህቡ ነበሩ። እሞ ብኡስ ዘሰክፍ የብልናን ማለት እዩ። ንኣፍልጦአን የዕብዩ ዝበልኦ ሕቶ ምእንጋድ ቀጸለ። ንሰብ ወይ ግበረሉ ወይ ንገረሉ ዝብል ምስላ ኣብ ምትግባር ነበሩ። እወ፣ ዘተኣማምንን ውሕስነት ዝፈጥረላን ሰብ እዩ ዝብል እምነት እዩ ዘለና። እንድዒ ሶፍያ ትብሎ ኸኣ እምበር። ግና መምህረይ፣ ኣብዚ ጉዳይ ኣነ ዘሰክፈኒ ጉዳይ ኣሎ። ስክፍተአን ክገልጻ ደለያ። ከም ወላዲት መጠን ዝኾነ ዘሰክፍ ክህሉ ዝደልያ ኣይነበራን። እንታይ ንሱ? ክበርሃሎም ደለዩ። ሃንደበት ካልእ ኣርእስቲ ከበግሳ ምድላየን ካብ ምንታይ ከም ዝብገስ ንምፍላጥ ሃረፉ። መምህር ዮናስ፣ ክሳብ ሕጂ ጉዳይ ሶፍያ ዝፈልጦ ኣይኮነን። እዚ ድማ ስክፍታይ ዘሎ። ስክፍተአን ኣብ ምግላጽ ነበራ። እንታይ ትብላ? መምህር ዮናስ ብስምዒት ርእሶም ነቕነቑ። ከምዛ ዝብለኩም እያ። ንሱ ድማ እዩ ካብ ሰብ ዝፈልያን ባሕታውነት ዘምርጻን ዘሎ። ንጹር ሓበሬታ ሃባ። እሞ ከም ኣማራጺ እንተተነግረኸ ሳዕቤን ይህልዎ ዶ ትብላ? ናብ ካውንስለር ሳራ ምኽሪ ሓተቱ። ከም ካውንስለር መጠን ገለ ዝሓይሽ ዝበልኦ ፍታሕ ከም ተምጽእ እሙንቶ ነበሮም። ኣነ ብወገነይ ክኸብደና እየ ዝብል። ካልእ ድማ ምስ ፈለጠ ከይርሕቃ እሞ መሊሳ ከይትህሰ ፈሪሐ። ስክፍተአን ብግልጺ ነገራ። እምቧእ፣ እንታይ ደኣ ኣሎ እሞ ዝግበሮ? መምህር እውን ብጊድኦም ክርበጹ ተሰምዑ። ኣነስ ካብ ዝቐደመ ዝፍለ ምቅርራብ ፈጢሮም ስለ ዘለውስ ባዕላ ትንገሮ በሃሊት እየ። ካውንስለር ሳራ ይሓይሹ ዝበልኦ ምኽሪ ኣቕረባ። ብዓይኒ መምህር ዮናስ ከመይ ይረአ ግና ድሒረን ዝሰምዖ ብምንባሩ መልሶም ክሰምዓ ግድን ነበረ። ጽቡቕ። እሞ ድሕሪ ምንጋራ ዝህሉ ኩነት ርኢና ደጊምና እንተተዘራረብና ዝሓይሽ መስለኒ። ከመይ ትርእዮ? ደገፎም ድሕሪ ምሃብ፣ ድሕሩ ኣብ ዝመጽእ ሓሳባት ምስ ግዜ ዝረአን ክሕሰበሉን ከም ዝኽእል ደምደሙ። ሕራይ ጽቡቕ፣ ከምኡ ንግበር። ካውንስለር ሳራ እውን ተሰማምዓ። ምሸት ምድሪ ኣብ መደቀሲ ክፍሊ። ኣደን ጓልን ኣኣብ ዓራተን ኮይነን የዕልላ። ኣብ መንጎአን ዝነበረ ናይ ዕላል ሃዋህው ዘረዳድአን ክመስል ጸጸኒሐን ርእሰን ክነቕነቓ ይረኣያ። ብፍላይ መንፈስ ሶፍያ ዘግሃዶ እንተነይሩ፣ ካብ ዝሓለፈ ጉዕዞኣ ዝሓሸ ህይወት ፈጢርላ ምንባሩ እዩ። ማማ፣ ንሄኖስ ክነግሮ ወሲነ ኣለኹ፣ በለት ሶፍያ ናብ ኣዲኣ ገጻ እናጠመተት። ካብኡ ንላዕሊ ስቕ ምባል ካልእ ሳዕቤን ክፈጥረላ ዕድል ምሃብ ስለ ዝኸውን ክትጥንቀቕ ነይርዋ። ሶፍያ ጓለይ፣ ርግጸኛ ዲኺ? ኣዲኣ ብውሳኔኣ ስለ ዝተጠራጠረት ሓቂ ምዃኑ ንምርግጋጽ ዝሓተተቶ ሕቶ ነበረ። መወዳእቱ ናብ ከምኡ ዝኣመሰለ ውሳኔ ክትበጽሕ ምኽኣላ ተደኒቓትላ ነበረት። እወ ሓሲበሉ እየ፣ ምኽንያቱ ኣብ ግሉጽነት ዘሎ ህይወት ስለ ዝምቅር። ኣነጸረትላ። ድሕሪ ደጊም ድሕሪት ካብ ዝመልሱ ባህርያትን ጠባያን ክትምለስ ንነብሳ ከተፍቅድ ኣይደለየትን። ሶፍያ ጓለይ፣ ኣብ ውሽጡ ስለ ዘይነበረ ከይስንብደኪ ደኣ? ማለት ከይብህረኪ? ካውንስለር ሳራ ስክፍታኣ ትገልጽ ነበረት። ብግምት ድሕሪ ክመጽእ ይኽእል እዩ ኣብ ዝበለቶ ሓሳብ ተካፍልያ ነይራ። ማማ፣ ጽቡቕ እንዲኺ ዘለኺ? ኣነ ግን ሕሉፍ ይኣኽለኒ። ዝበለ ክብል ዝተሰምዖ ክስምዖ ክነግሮ ወሲነ ኣለኹ። እዛ ኣጋጣሚ ሓጋዝየይ ድዩ ኮነን ዝፈልጠላ ግዜ ኮይና እያ ትስምዓኒ ዘላ። ይርድኣኒ እዩ። ፈለማ ክሰንብዶ ይኽእል ይኸውን እንድዩ? ግና ብዝተረድአ ይረዳእዮ። ኣነ ክነግሮ ወዲኤዮ እየ። ማማ፣ መርቕኒ ጥራይ። ካብ ዝተበገሰቶ ከም ዘይትምለስ ነገረት። ሕሉፍ ይኣኽለኒ ዝበለት ትመስል። ኢልኪ? ካውንስለር ሳራ ብውሳኔ ጓላ ኣብ መንጎ ክልተ ስምዒታት ተቐርቀረት። በቲ ሓደ ሸነኽ ናብ ከምኡ ዝበለ ምዕራፍ ምስግጋራ ከሐጉሳ እንከሎ፣ በቲ ካልኣይ ሸነኹ ድማ ድሕሪ ምንጋር ንዝህሉ ገና ዘይተፈልጠ ኩነት ከመይ ከም ዝኸውን ክትሓስብ ተቐሰበት። እወ፣ ወሲነ ኣለኹ። በለት ዝዕንቅፋ ነገር ክህሉ ከም ዘይደሊ እናነገረት። እንታይ እሞ ክብል ኮይነ? በለ ኣምላኽ ምሳኺ ይኹን። ካብ መንገዳ ክትኮልፋ ድላይ ስለ ዘይነበራ ክትምርቓ ተሰምዐት። ከምኡ ጌራ ኣተባቢዓ ምስ ሰባት ዝምድና ክትፈጥረላ ኣቐዲማ ዝወደኣቶ እዩ ነይሩ። ግዳ ሶፍያ ሓገዘታን። እንተ ሎሚ ግን ባዕላ ደላይቲ ኮይና ካብ ተበገሰትሉ ንቕድሚት ዝደፍእ ሓይሊ ከተስንቓ ጥራይ ከም ዘለዋ ተረዲኣ ነበረት። ኣሜን ማማ፣ ስለ ዝተረዳእክለይ ብልቢ እየ ዘመስግነኪ። ኣብ ካሕሳኺ የውዕለኒ። ሶፍያ ጓለይ፣ ንዓይ ካሕሳይ ንስኺ እንተቐሲንኪ ጥራይ እዩ። ስለዚ ኣብ ኩሉ ውሳኔታትኪ ዕትብትን ጥንቅቕትን ኩኒ። ክትመኽራ ተሰምዐት።